አበይ እሞ ጸገምና በፈንጠዚያን ድግስን ዘሐውን ተዘኸውን አበይ እሞ ህዝብና ተሸሚሞ ዘሎ ዘርዚር ካዜ ውዳ ጸገም በቴካ መፋረቅ ጎንበት ጀሚሩ ዝራባህ ናይ ክሳድ ንላዓሊ ፈንጠዚያን ድግስን ንዘል ዓለም ዝሕክኸሉን ተዘኸውን ጉንበት መጸ ንሕና ኸምዝ ዓመምና ንሕና ኸምዝ ፈጠርና ንኽስቶ ኣንበርክኽና ንእገላ ኣቕንዕና ንሕና ኣብ ዝበጽሕና ንዓመታ እዚ ኽንበጽሕን ኢና ወዘተረፈ ብዝብሉ ሓሶታት ህግደፍ ሽግርና ዝቕንጠጥ እናመሰለና ክንለሀ ኽንድብል ብሓሶት ክንምስክር ብሓሶት ክንዕለል ዘይንሓንኽ ዝኾንና ንመስል ህዝብናን ሃገርናን ኣበየናይ ቁልቁል ተደፊኦም ከም ዘለዉ ዓዳ ዕልዕና እንዳፈለጥና ጉንበት መጸ ነቲ ዝተጠልመ መብፅዓ ገድልን ዝተሰንደወ ሕድሪ ሰማእቲ ዘኪርና ክንድንሰክኽን ንምሉእ ረሃዋን ሓርነትን ክንጓየ ክንድንቕሰብን ጠላሚና ዝኾነ ጕጅለ ህግደፍ ኣብ ዝተኸለውዳሳት ዝድበሉ ፍኸራታትን ዝድከሩ ናይ ሓለምቲ ደርፍታትን ኣዕሸሙና ከም ቈልዑ ነቲ ገዚፍ ረሲዕና በቲ ደቂቕ ክንሃርፍ ንርአ ኣሎና ንነብስና ፈቲና ራሕሪሕናዮም ዝኸድናን ሃገርን ህዝብን ኣብ ርሑቕ ኮይንና ዳግማይ ኣብ ልዕሊ ጸገሞምን ሕሶሞምን ንኽድድን ንሕጭጭን ኣለና ያ ህዝቢ ኤርትራ ብመስዋዕቲ ደቁ ዘምጽኣን ዝሕልዋን ዘሎና ጽነት ትርጉማ ጠፊእዎ ምዝኽኻር ዘድልዮ ህዝቢ ኾይኑስ ኣብ ዓዲጓና ነናብራና ኸነማሟቕ ሓጊና ሕጂ ጉንቦት ኮይኑ ሽሙም ባንዴሩኡን ጥራይ እናልዓልና ከነኽመስምስን ክንስዕስዕን ዘዘልዓልናዮ ማስኣል ኣብ መናድቕ ማሕበራዊ መራኸቢታት ስለ ዝጠቃዓናስ ፍታሕ ኣምፂና ማለት ድዩ ዝኸውን ዘሎ ኣቶም ሰባት ህዝቢ ኤርትራ ንመበል 32 ጊዜ ዝፈቕዳ ዘሎ 24 ጉንበት ትማል ሓሊፍ ኣላ እዚ ዝቐነየ ሆይሆይታን ፍኸራን ኣብ መናብሮ ህዝቢ ኤርትራ ንጣራህዋ ኣምፂኡ እንተኾይኑ ካብሎም መዓልቲ መረጋገጽ እስክረኸቡ ኤረ ንለብዘበን እምበር ንዓመታት ሸዊት ለምለም እናበለ ዓመታትና ዝጸንቃልና ጸቢብ ጕጅለ ህግደፍ ሃንደበት ሎም ዓመት ልቡ መልኣኽ ተንኪዎ ሕያዋይ መሪሕ እንተተቐይሩስ ክተጸበ ይበሉ እምበር እቲ ዘይቀየር ሓቂ ከም ቀደሙ ኸፍ ኢሉ ኽቕጽል እዮም ማእሰርትን ግፋን መዝመዛ ነጻ ጕልበትን ገደብ ኣልቦ ዕስክርናን ኣጐልግሎትን ህዝብና ኸኸትም እንተኾይኑስከ ንርአባሎም ህዝባዊ መንግስትን ቋምን ክሰምር ሓቲቶም ንልዕሊ 22 ዓመታት ኣብ ሸላታት ከም ኣራዊት ተረጊጦም ዘለዎ ኣያታትና ተፈቲሖም ብሕግን ስርዓትን እትካየድ ኤርትራ ሃንደበት ደበኽ እንተይላስ በሉ ካብ ድሮ መዓልትና ጽነት እስኪ መዓልቲ ንቕጸር ሃየ ንጉንቡ ሕብስ ተኸማና ንሰንኬሎማይ ድማ ከም ሓለፋ ናይ ዝርኢ ደረጃ ወሪዱ ዘሎ ህዝብና ኣብ ዝቕጽላ ሳምንታት ይኾና ኣዋርሕ ብዛዕባ ከስዑዑ ምዝራብ ክገድፎ እንተኾይኑስ ክበሉ ንተዓዘብ ብጥቕልሉ ህዝቢ ንዓመታት ስኢንዎ ዘሎ መሰረታዊ መስተርሆታት ፍታሕ እንተልዩስ ከንርአ እቲ ርእስቲ ብዛዕባ ናጽነት ሃገርካ ምሕጓስን ዘይምሕጓስን ኣይኮነን ኤርትራዊ እየ ዝበለ ዅሉ ንናጽነትን ልእላውነትን ሃገሩ ዘለዎ ኽብርን ዝስምዖ ፍስሃን ንጹር እዩ እቲ ሕቶ ህዝብና ናጽነቱ ብገዛእቲ ውሻጠ ተሰሪቑ ሞትን ስርቅን ሓርነቱ ድማ ንትንሳኤን መለሳን ተኸሊእዎ ስለ ዘሎ እዩ ህዝቢ ኤርትራ ኣብ ጉንበት ጥራይ ዝዝከር በዓል ናጽነት ዘይኮነ ናጽነት ዘለዎ ዕለታዊ ናብራን ዕቤትን እዩ ዘድልዮ ዕለታዊ ብነጻ ክንቀሳቐስ ክሓስብ ክመሃር ክኣምን ክእከብ ክቃወም ክመርጽ ከፍሪ ክፈሪ ክነግድን ክወፍርን ክእትን እዩ ዝደሊ ዘሎ ንሕና ብ ስደት ኮይንና ነዚ ዝተጠቕሶ ዅሉ ናጽነታት ስለ ዝረኸብና ነቲ ንጣር ካብ ዘን ናጽነታት ካብ ዘየዝተማቕሪ 32 ዓመታት ኣውፂሩ ዘሎ ህዝብና እምባሕበል ኵራዕ እናበልና ነላግጸሉ ኣለና ብሓደ ኢድና ባንዴራ በቲ ሓደ ኢድና ዘፈስሁ መስተታት እናቐመስና ወንና ኽነፍስ ኣብ ልዕሊ ሕሰም ህዝብና ንቕልድ ኣለና ኤርትራውያን ሰብ ስደት ንምንታይ ኣብ ስደት ኣለና ዓዳዕድዕና እንዳፈለጥና መሊስና ካብ ጸገማትና ንሃድም ኣለና ጸገምና ጕጅለ ህግደፍ እንከሎ ናጽነትን ሓርነትን ረህዋን ህዝብን ሃገርን ኤርትራ ዘለና ባህግን ኣኽብሮትን ምስቲ ጕጅለ ተጸጊዕና ስለ ዝሰዕሰዓና ጥራይ ዘረጋገጽና ይመስለን ኣሎ ኣዝዩ ዝሕዝን ርድኢት ድማ እዩ በቲ ኾይኑ በቲ እቲ ኽፍታሕ ዘለዎ ሽግር
نصريم اب ايرترا ناصنتن حرنتن لوكيتو زلو وغن من مخانو زي فلتسب فوتصم ايرترا وخوناي كلن كاب حق اندار حقنا فتحن لوطن كمصانا ينيلنا نحسب انتلينا معتنا بحجي يخبئس هكدف زت امو عينت هاغراونت كتلوبسو تصعر انتليخه فتحن حرنتن كدلينا يتحسب مخنياتو مست فتحن حرنتن زقتل زلو سرعات كتحق افتهل خسله زلخه كاب زخونه شنا حق ولا انت هدم كاغنا حار زيت سغرو حلنا خاون اصبئو زلليو حق الله اتي بشمو ان طاعها ارتراونت كات ما سخرلو حزبخان هاجركان جنا اب صببان سلامن مهلاو عبیب سرعت نتماهرو قانقات گرنجام. مبادا او قانقات گرنج ختم مهرو اتدلیو ارتراین بزقال لمیرا. فیدلات قانقات گرنجان خد فلت ان خد متن اتحجز. مسبهالن تاریخ من النتن هزب اتلالی قمون. کلت مهرن مجمجم حتی ملسن زت عاللت متحف عادیمو. کنات زر اصا نجیگ النتن صنعت ارتراین دکان استعتن صبر متحف درسه. مکور جازت انجا برهانه جبرتن سعه تدریات الکمالم. متصحف قانقات گرنجان مطلب عبسمايات دات کمین با ازر تلفن نه عصر توشدشه عصر توشدشه اسران شعاتن اسران شدشان 54 شدشه تو کس نم.